ህዝባው ወያነ ሐርነት ትግራይ ህወሓት ዝተሰረዘ ህጋዊ ሰብነቱ በቲ ውድባት ፖለቲካ ብፍሉይ ኩነታት ንምምዝጋብ ዝወፀ ኣዋጅ መሰረት ከም ብሓዱሽ ንክምዝገብ ዝተዋህበ ውሳነ ከምዘይቅበሎ ኣፍሊጦም። ቤት ጽሕፈት ህወሓት ማሊ ኣማሲኡ ኣብ ዝዘርግሖ በዓል ሰለስተ ገጽ መግለጺ ዘቕረብክዎ ካልእ ዝተመለሰለይ ግን ካልእ ክብል ሓቢሩ። ህወሓት ዝቕረቦ ሕቶ ብመንጽር ውዕል ፕሪቶርያን ሕጂ ካብ ዘለዎ ጭቡጥ ምንቅስቓስን እቲ ዝተሰረዞ ሕጋዊ ሰብነቱ ናብ ዝነበሮ ንክምለስ ይብል እቲ መግለጺ። ኣፍልጦ ጥራሕም ትኽእሉና ንድሕር ዘይትፈልጦ ጉባኤ ኮይኑ ኣይፍልጦ ኣይንፈልጦ እንትብሉ ተወዲዩ ብፍላይ ናይ መረፃ ቦርድ ጉዳይ ዝሓሩ ንከልዕል እየ ዝተኣሳስረ ያው ፍለጥ እዩ መረፃ ቦርድ ዘይፈልጦ እንትኮይኑ ኣይፈልጠካን እዩ ዝበሃል ዋሕዙ እንኳ ይፈልጥነን ብትሕጊ ይፍለጥን ንሕና ንፍለጥ ብስምዕ ፕሪቶርያ እዩ። ላዕለዎት ሓለፍቲ ህወሓት ኣብ ጉዳይ ምምላስ ዝተሰረዘ ሕጋዊ ሰብነት እቲ ውደብ ምስ ቀዳማይ ሚኒስትር ኣብ ኣሕመድን ካልኦት ይምልከቶም ዝበልዎም ትካላት መንግስቲ ፌደራልን ክላዘቡ ከም ዝፀንሑን እወንታዊ ምላሽ ረኺቦም ምንባሮምን ኣብቲ ደብዳቤ ተጠቒሱ እዮም። ይኹን እምበር ሃገራዊ ቦርድ ምርጫ ኢትዮጵያ በቲ ዘቕረብናዮን ዝተላዘብናሉን ዝበልዎ ዘይኮናስ በቲ ኣብ 2023 ዝወፀን ውድባት ፖለቲካ ብፍሉይ ኩነታት ዝምዝገብሉ ሓዱሽ ኣዋጅን መሰረት መዝጊቡ ደብዳቤ ከም ዝለኣኸሎም ህወሓት ገሊፆም። ሃገራዊ ቦርድ ምርጫ ኢትዮጵያ ብዓርቢ 9/2024 ኣብ ዘውፀ መግለፂ እቲ ኣብ ዝሓለፈ ወርሒ ጉንቦት ዝወፀ ሓዱሽ ኣዋጅ ምዝገባ ውድባ ፖለቲካን መማሕየሽ ስነ ምግባርን ብዛዕባ ምምላስ ቅድሚ ሕጂ ዝተሰረዘ ሕጋዊ ሰብነት ዝብል ዓንቀጽ ስለ ዘይብሉ ህወሓት ዝቕረቦ ሕቶ ቁቡል ከም ዘይኮነ ኣፍሊጡ ምንባሩ ዝዝከር እዩ። ካብ ዝምስረት 50 ዓመቱ ክመልኦ ሒደት ኣዋርሕ ዝተረፎ ህወሓት ኣብ ታሪኹ ርእዎ ዘይፈልጥ ከቢድ ናይ ምብታን ሓደጋ ከም ዝገጠሞን ኣብ ናይ መሪሕነት ቅልውላው ከም ዝጠሓለን ዝገለጸ ቅድሚ ሰለስተ ሰሙን እዩ ነይሩ። ምክትል ኣብ ወንበር ህወሓትን ፕረዚደንት ግዜያዊ ምምሕዳር ትግራይን ኣቶ ጌታቸው ረዳ ትማል ንግሆ ኣብ ዘውፀ መግለፂ ኮሚሽን ቦርድ ምርጫ ኢትዮጵያ ንህዝባዊ ወያነ ሓርነት ትግራይ ህወሓት ከም ብሓዱሽ ብፍሉይ ኩነታት ክምዝገብ ዝሃቦ ፍቓድ ከም ዘይቅበሎ ኣፍሊጡ እዮም። ኣቶ ጌታቸው ረዳ እቲ ህወሓት ናብ ቦርድ ምርጫ ዘቕረቦ ሕቶ ምዝገባ ማእከላይ ኮሚቴ ህወሓት ዘይፈልጦ ንሕና ድማ ነዚ ምዝገባ ኢልና ዝፈርምናዮ ዝኾነ ዓይነት ሰነድ ንከይሃለወ ውልቀ ሰባት ብጉጅለ ተወዲቦም ዝገበርዎ ዘይጉቡእ ተግባሪ ብምባል ተቃዊምዎ እዮም። ንሱ ኣስዒቡ ብሽም ህወሓት ምዝገባ ዝሓተቱ ውልቀ ሰባት ፍቓድ እንከይሓተቱ ዝፈጸምዎን ስኑዕ ሰነድ መሰረት ብምግባር ዝተዋህበኒ ብምባል እቲ ዝተገበረ ከይዲ ርትዓዊ ከም ዘይኮነ ሓቢሮም። ስለዝኾነ ድማ ቦርድ ምርጫ ኢትዮጵያ ነዞም ውልቀ ሰባት ዝሃቦ ምዝገባ ዳግማይ ክምርምሮ ሓቲቶም። ቤት ጽሕፈት ህወሓት ንውሳነ ቦርድ ምርጫ ኢትዮጵያ ከም ዘይቅበሎን ቅድሚ ሕጂ ዝተሰረዘ ሕጋዊ ሰብነቱ ክሳብ ዝምለሰሉ ድማ ብመሰረት ሕገ ደንቢ እቲ ውድብ ፖለቲካዊ ስራሕቱ ከም ዝቕጽል ኣፍሊጡ እዮም። ፕረዚደንት ግዜያዊ ምምሕዳር ነቶም ኣብ ውሽጢ ህወሓት ኮይኖም ዝተጭበርበረ ሰነዳት ብምሓዝ ህወሓት ከም ብሓዱሽ ንክምዝገብ ተንቀሳቂሶም ዝበሎም መሪሕነት እቲ ውድብ ከም ዝቃለሶምን ስዒቡ ንዝመጽእ ዝኾነ ጉድኣት ተሓተቲ ምዃኖምን ምግላጽ እውን ዝዝከር እዩ። ቀዳማይ ሚኒስትር ኣብ ኣሕመድ ቅድሚ ሒደት ሰሙናት ምስ መራሕቲ ተቃውምቲ ውድባት ፖለቲካ ተሃገር ኣብ ዘካየዶ ኣኼባ ህወሓት ሕጋውነት ገና ብቦርድ ምርጫ ከይተረጋገጸን ከሎ ጉባኤ ዘካይድ እንተኮይኑ ዳርጋ ኩናት ምእዋጅ ዝብል ሓሳብ ሂቡ ነይሩ። ህወሓት ንስርዓት ደርግ ብወታደራዊ ስዒሩ መንግስታዊ ስልጣን ኢትዮጵያ ኣብ ምቅላስ ዓብዪ ተራ ዝነበሮ ውድብ ኮይኖም ቀዳማይ ሚኒስትር ኣብ ኣሕመድ ናብ ስልጣን ምስ ምምፅኡ ተኣሳሲሩ ድማ ፖለቲካዊ ስልጣኑ ኣብ ትግራይ ክድረትዩ ተገዲዱ ጸኒሑ። ድሕርቲ ናይ 2021 ኩናት ድማ ብደረጃ ሃገር ዝነበሮ ሕጋዊ ኣፍልጦ ተሰሪዙ ድሕሪ ምጽንሖም ኣብ ትግራይ ተጀሚሩ ናብ ጉርባብቲ ክልላት ናይ ዝለሓኾ ኩናት ከብቅዕ ምስ መንግስቲ ፌደራል ተዛታይ ኣካል ኮይኑ ውዕል ፕሪቶርያ ዝፈረመ ፖለቲካዊ ሰልፊ እዩ። እዚ ከምዚ ኢሉ እንከሎ ኣብ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ሎሚ ምስ መራኸብቲ ብዙሃንታ ክልል ኣብ ዝገበሮ ቃለ መሕተት ንውሳኔ ቦርድ ምርጫ ኢትዮጵያ ከም ዘይቅበሎ ኣፍሊጦም።
ودب هو حات حقاو سبنتو كملا سلو ابتي اب كلتشن عسران كلتن اب بريتوريا زتخايد وعل سلام سم معتب صحو بفيرما وانت قميت الله حقاو افلوتو ودب هو حات حجي كونن مس سم مع بريتوريا ايو زت اساسر كلت يوم اكالات مالت ودب هو حات منغست فيدرالن زترادادو لو غداي كبل تزاريبم دكتور دبرصيان غبر مكيال باكال زت سما معنا لو غداي اب ميديا وصيخا كم زنت زيغيركم ናትኩ ወላይ ዝብል ዘረባ ተኸክለኛ ይኮነን ብመሰረቱውን ካብ ውዕል ፕሪቶሪያ አትሒዝና ኩናት ከይውላዕ ብዝብል ልዑል ጥንቃቐን ትዕግስትን ጌርና ኢና ክንመፅ ፀኒሕና ሕጂ እውን ብተመሳሳሊ ከም እዩም ህወሓት ጉባኤ ብምክያዱ ክውላዕ ዝኽእል ኩናት የለን እቲ ክገብርዎ ዝኽእሉ ኣፍልጦ ዘይመሃብ ጥራእዮ ክኸውን ዘለዎም ኩናት ክውላዕ ዝብል መግለፂ ኣነ እውን ምስ ህዝቢአ ሰሚዐ እዮም ንምንታይ ከምዚ ዓይነት መግለፂ ተዋሂቡ ብዝብል እውን ብኣካል ክንረ ረኸብ ሓቲትና ዮም ቁልጡፍ ምላሽ ስለ ዝተዋህበና ድማ ተራኺብና ተዘራሪብና ኣለና ክብል ገሊፆም ብኻልእ ዜና ብዙሕ ሰብ ክፅበዮ ዝፀንሐ መግለፂ ምምሕዳር ሰራዊትን ፀጥታን ትግራይ ቅድሚ ውሕዳት ደቓይቕ ብመንገዲ ምክትል ፕረዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ እዋናዊ ኩነታት ፀጥታ ኣድሂቡ ኣብ ዘሕለፎ መልእኽቲ ኣብ ፖለቲካ ትግራይ ዝረኣዩ ፀገማት ብፖለቲካ መፍትሕ እምበር ብኻልእ መንገዲ ንፈትሕና ንዝብሉ ሓይልታት ኣይንዕገስን ክብል ኣጠንቂቖም ሰራዊት ትግራይ ንሰላምን ድሕንነትን ህዝቢ ትግራይ ክበሃል ኣብ ጎኒ መንግስቲ ክኾኑን ደገፍ ክገብሩን ሌተናር ጀነራል ታደሰ ወረደ ፃውዒት ኣቕሪቡ ዘሎ ኮይኖም ዝግበር መበል 14 ውድባዊ ጉባኤ ብሰላማዊ መንገዲ ክካየድ ብመዳይ ሓይልታት ፀጥታ ትግራይ ምቹእ ኩነታት ተፈጢሩ ከም ዘሎ ኣፍሊጦም ኣብ ዝግበሩ ጉባኤ ሓዊሱ ኮንፈረንስን ዓበይቲ በዓላትን ውሑስ ሰላም ብዝኾነ መንገዲ ክካየድ እኹል ምድላው ተገይሩሎ ዝበለ እቲ ጀነራል ተመዛበልቲ ጸለምትን ራያን ሙሉእ ብምሉእ ምምላሶምን ኣብ ራያን ጸለምትን ዝተረኣዩ ፀገማት ከዓ ኣብ ዞባ ምዕራብ ትግራይ ከይድገም ብትኩረት ይስራሕ ከም ዘሎ ኣፍሊጦም ከም ግዜያዊ ምምሕዳር ናይ ፀጥታ ኩነታት ኣብ ትሕቲ ቁፅፅር መንግስቲ እዩ ዘሎ ዝበለ እቲ በዓል ስልጣን ኣብ ሓፂነ መፂን ተጀሚሩ ዘሎ ሕጊ ናይ ምኽባር ስራሕቲ ኣብ ውራ መሬትን ዘይሕጋዊ ዕደና መዓድንን እውን ተጠናኺሩ ክቕፅል እዩ ክብል ገሊፆም ውድብ ህወሓት ጉባኤ ክካይድ ኣለዎ የብሉን ኣብ ዝብል ጉዳይ ኣብ ምትፍናን ዝርከቡ ላዕለዎት ኣባላት ኣመራርሓ እቲ ውድብ ብፍላይ ኣብ መንጎ ኣቦ ወንበር ዶክተር ደብረጽዮንን ምክትል ኣቦ ወንበር እቲ ውድብ ጌታቸው ረዳን ከቢድ ወጥሪኡ ሰፊኑ ፀኒሖም እዚ ሕጂ ምክትል ፕረዚደንት ግዜያዊ ምምሕዳር ትግራይ ሊተናንት ጀነራል ታደሰ ወረደ ኣቕሪብዎ ዘሎ መግለፂ ድማ ንመርገፂ ዶክተር ደብረጽዮን ገብረ ሚካኤል ዝድግፍ ይመስል